بمقطع حانتي كابتي نقص مربات ناتران زخونت نقص مربنا تهوت قاتلنا قرن مالكمالنا نقص مربنا تهوت نايلمي سراك ولا دايو عدالي وازلو بحث الشعب زعوا عاب مسند زنطف زلو من السيد ما دايسلنا زلو سند مسند مستخرالي ملكعود بسئلك خون خل بدمصك خون خل ولا ون بصحف مسند نقص علي ولدو ازيو اقداسيو انت بنتاي تاريخا مننت نايلومي سندو سلاز حلف مالتيو اذن لومي تقرب زلو من السي سندو زلو سئلتات كساب شوعه متزبط سئلتات سندو زلو سئلتاتو مسند كابتاشن عسات تخلتان جمهور خوينو كساب لومي عسات حدا عامتات عم بمسند نطيفلو اذا سندو زلو سئلتات دما مبزحتو مسلي اسمران مسلي ايرتان اب غزي نوزات طليان انت يمسل نيرو بحفشا مسلي صباقه اسمرا دما انت يمسل زغلص سئلتات يسندو زلو بحفشا ازمن اسيزي دحربايتو انت يمسل كابي تبغيسو يخا كنز زاكل سراح كسرح كيلو بنبال تيرا كورده دايسلنالو حبار نكتاتلو ኣብ ጉዕዞ ህይወትና ነፍሲ ወከፍ ኣጋጣሚ ናይ ገዛ ርእሳ ፍሉይን ተዘካርን ፍጻመ ሒዛያ ትሓልፍ እዚ ኸኣ ኣብ ህይወትናን ምንባርናን ገለ ዝኽሪ ገዲፉ ክሓልፍ ንቡር እዩ ሕማቕ ይኹን ጽቡቕ ዝሕዝን ይኹን ዝሕጉስ ኩሉ ከከማመጻጽኡ ጦብላሕታ ገዲፉ ይሓልፍ እዚ ዝተፈላለየ ኣጋጣሚታት ከኣ ኣብ ህይወትና ብዝተፈላለየ ኣገባብ ዝስነድ እኳ እንተኾነ ባዕልና ብናይ ገዛ ርእስና ተበግሶ ግዜ ፈሊና ብኣፍልጦ እንገብሮ ምስልናድ ግን ዝያዳ ኣገዳሲ ክፋል ህይወትን ምንባርን ይገብሮ ንሕጂ እምበኣር ኣብ ምስልናድ ዝነጥፍ መንእሰይ ሓልሓሰን ኢና ክንላልየኩም ሓለ ሓሰን ኣብ ኣስመራ ተወሊዱ ዓብዩ ምስ መበል 21 ዙርያ ሃገራዊ ኣገልግሎት ድማ ሳዋ ወሪዱ ብድሕሪ እዚ ናብ ኮሌጅ ዘእትዎ ነጥቢ ስለ ዝረኸበ ብዓውዲ ጋዜጠኝነት ተመሪቑ ብድሕሪ እዚ ን14 ዓመት ኣብ መምህርና ዓለም ከገልግል ድሕሪ ምጽናሕ ኣብዚ ግዜ እዚ ኣብ ሚኒስትሪ ዜና ክፍሊ ሬድዮ ኣገልግሎት ቋንቋ ትግረ ይስራሕ ኣሎም መንእሰይ ሓሊ ምስናድ ኣሃዱ ኢሉ ዝጀመረሉ እዋን ኣብ 2012 ዓመተ ምህረት እዩ ካብዚ ጀሚሩ ኸኣ ክሳብ ዝእዋን እዚ ን11 ዓመት ሰኒዱን ገና ድማ ይስንድ ኣሎን ኣብዚ ናይ 11 ዓመት ናይ ምስናድ ተመክሩ 700 ዝኸውን ናይ ቀደም ስእልታት ሰኒዱ ይርከብ ሰነዳቱ ስእልታት ከተማ ኣስመራ ኮይኑ ኣስመራ ቅድሚ ጥልያን ከተማ ኣስመራ ክስራሕ ከላ ብግዜ ጥልያንን ብሓፈሻ ድማ ምስሊ ኤርትራ ኣብ ዝተፈላለየ ግዜያት መግዛእቲ ጥልያንን እዩ ሰነድ ማለት ሓደ መወከሲ ወይ ሓደ ድልድል መራኸቢ ወለዶታት እዩ ሰነድ መጀመርያ ነቲ ሕብረተሰብ እንታይ ነይሩ ከመይ ነይሩ ታሪኹ መንነቱ ኣገባብ ኣነባብርኡ ክሳብቲ ዝደቐቐ ነገር ኣበላልዕኡ ኣከባብራ በዓሉ መዓልታዊ ንጥፈታቱ ባህላዊ ይኹን ቁጠባዊ ዝተፈላለየ ካልእ ንጥፈታቱ ነዚ ኩሉ ጠርኒፉ ዝህበና ባህሊ እዩ ብምባል እዩ መንእሰይ ሓሊ ነቲ ዘፍቅሮን ኣካል ህይወቱን ዝኾነ ሰነድ ዝገልጾም ሓደ ሰብ
ዝኾነ ስራሕ ወይ ሞያ ክጅምር እንተዳ ኮይኑ ናይ ገዛ ርእሱ መበገሲታት ክህልዎ ናይ ግድን እዩ ኣብ ዝኾነ ኣጋጣሚ ከምንዕዘቦ ኸዓ ገለ ብወለዲ ገለ ብኸባቢ ገለ በዓርከ መዘና ተጸልዩ ዝኣቱ እዩ መንእሰይ ሓልሓሰን እውን ናብ ምስናድ ዘእተዎ ናይ ባዕሉ መበገሲታት ክህልዎ ግድን እዩ ሕብረተሰብ እንተ ደኣ መንነቱ ክፈልጥ ኮይኑ ባህሉ ክፈልጥ እንተ ደኣ ኮይኑ ክብርታቱ መንነቱ ክፈልጥ እንተ ደኣ ኮይኑ ዝኾነ ተሰነደ ነገር ክጸንሖ ኣለዎ ዝተሰነደ ነገር እዚ ድማ መን ይኸጽንሖ ዘለዎ ሓደ ኣካል ካብቲ ሕብረተሰብ ሓላፍነት ወሲዱ ንዕኡ ክቐርብ ክኽእል ኣለዎ ኣነ ድማ ናይ ንክስንድ ካብ ዝገበረኒ ነገር ኣብ ብዙሕ ኣጋጣሚታት ብፍላይ ኣብቲ ናይ ኣርባዓታት ታሪክ ናይ ህዝቢ ኤርትራ ክሰምዖም ከለኻ ኤርትራ ብቁጠባ ርእሳ ኣይትኽእልን እያ ኤርትራ ብዘይ ድኽምቲ ሃገር እያ ካብ ፌደሬሽን ኣብ ተሓወሰትሉ ግዜ ገላልፃ ወላ ኣብ ዓለም ኣብ ዩኤን ከይዳ ክትግለጽ እንከላስ ብከምዚ ኣቐሪባ እንጂ ኣነ ከም ሓደ ግን ብዙሕ ግዜ ቅድሚኡ ታሪክ ነጥንዖ ነበርና ወላ ትምህርቲ ዝወስዶ ነበርኩ ኤርትራስ ብዙሓት ዜጋታት ኣብ ኤውሮጳ ዝመፁ ድዮም ኣዕራብ ድዮም ኣይሁድ ድዮም ተሰዲዶም ኣብ ኤርትራስ ይሰርሑ ነይሮም ሸቕለት ኣልቦነት ኣብ ዓዶም ኣትኪዮም ኣብ ኤርትራ መፅኦም ናይ ስራሕ ዕድላት ይብሉ ነይሮም ኣብ ኤርትራ ከባቢ 2000 ዝኣኽላ ትካላት ነይሮም ፋብሪካታት ነይሩ ንግዲ ሰደድ ወፍሪ ብዙሕ ነገር ነይሩ እዚ ኮይኑ ከብቃ ግን ብኸምኡ ክትግለጽ እንከላ እንታይ ስለ ዝኾነ እዚ ድብል ነገር ንዓይ ንክስንድ ወይ ንኽሓትት ገይርኒ ኣብዚ ድማ ገለ ነገራት እናረኣኻ ምስከድካ ገለ ሓበሬታ ምስከድካ ንኣከብካስ ብዙሕ ነገር እናረኸብካ ትኸይድ ስለዚ ካብቲ ትስንዶ ዘለኻ ንፅባሕ ንጎስ ንሰብ መወከሲ ንክኸውን ኢልካ ኢኻ ትስንዶ ወይ ነቲ መንነትካ ንክትዕቅብ ነኖ ኣይኮነን እዚ እንዲና ክትብል ማለት ንስኻ እንተዘይሰንድካ ካልእ ሰብ ታሪክካ ክስንዶ ክሳብ ዳኣ ኮነ ስድስንድ ሰብ ከመይ ገይሩ ስንዶ ንዑ ብጥዕሞ ክስንዶ ስለዚ ንስ ታሪክካ ስኻ ሓላፍነት ወሲድካ እንተዘይሰኒድካዮ ፅባሕ ንጎ መንነት ተቐይሩ ኢልካ ምጉሃይካስ ትርጉም ኣይክህልዎን እዚ ካብ ዝብል ርድኢት ኣነ ምስናድ ጀሚረ ማለት እዩ ሰነድ ኣገዳሲ ስለ ዝኾነ ዓብዪ ኣቓልቦ ክወሃቦ ግድን እዩ ሰነድ ዝተፈላለየ ጥቕሚ ኣለዎ ተዘርዚሩ ዘይውዳእ ፈትሊ ኮይኑ ወለዶታት የራኽብ ታሪክ ኮይኑ ንዝተገብረ ነገራት ንዝመፁ ወለዶታት ቁኑዕ ሓበሬታ የመሓላልፍ ጭብጢ ኮይኑ ኸዓ ንዝነበረ ጉጉይ ሓበሬታ ይእርም ስለዚ ሰነድ ክንዲ ዝጥቕምን ኣገዳስነትን ካብ ሃለዎ እሞ ድማ እቲ ዝመጽእ ወለዶ ሰነድ ጥራይ ክጸንሖ ስለ ዝኽእል መንእሰይ ሓሊ ሓቅነት ሰነዳቱ ብኸመይ የረጋግጾ ወይ እውን መሰነይታ ሓበሬታ ዕለት ሰዓት ምኽንያት ፍጻሜ ዝሕብር ብኸመይ ይረኽቦ ሕጂ ሰነድ ክንብል እንከለና ብፍላይ ኣብ ስእሊ ኣብ ሎሚ ምናልባት ፕላጀሪዝም ኣሎ ካብቲ ወሲድካ ብኤዲቲንግ ብገለ ኣብቲ ሽዑ ግን ስእሊ ሓደ ደይሕሱ መንነት እዩ ምክንያቱ ከምዚ ሎሚ ንሪኦ ዘለና ተሓወሰ ኣብ ፎቶሾፕ ኣትዩ ዝቕየር ነገር ኣይነበሮ ስለዚ ኣብቲ ግዜ ዝተወስደ ስእሊ ደረቕ ወይ ነቲ ኩነታት ዝውክል እዩ ስለዚ ንሓቅነቱ ወይ ንፁርነቱ ብዙሕ ለጠራጠር ወይ ለሰክፍ ነገር ክሳብ ሎሚ ረኺበ ይፈልጥኒ እውን ሰሚዐ እውን ኣይፈልጥን እየ ሕጂ ኣብ ከምኡ እንተመፂና መጀመርያ ሓደ ስእሊ ክረኽቦ ከለኹ ከም ሰነድ ዝኾነ ናይ ቀደም ስእሊ ከተማ ኣስመራ ተኣሳሰር ምስ ምስልስ ኣስመራ ምስ ትካላት ናይ ኣስመራ ተኣሳሰር ክሳብ ዝኾነ ይጥቀም ኣይጥቀም ብዘየገድስ ዝኾነ የብሉ ኣይጠቅም ዝገድፎ ሰነድ የብለኝ ኩሉ ሒዝካዮ ትመፅእ እሞ ኩሉ ግን ብቑዕ ሓበሬታ ትረኽበሉ ወይ ብቑዕ መረዳእታ ትረኽበሉ ማለት ኣይኮነን ሕጂ መጀመርያ ነቲ ስእሊ ናይ ምእካብ መስርሕ ኒኻ ትሓልፍ ንዕኡ ኣኪድካ ምስ ኣምፀኻ ድማ ነቲ ስእሊ ዝኾነ ካልእ መወከሲታት ደልየሉ ኣብ ናይ ቀደም ፅሑፋት ድዩ ኣብ ናይ ቀደም ሰባት ድዩ ክልተ ሰለስተ ምንጭታት ጌርካ ሕጂ ኣብ ፅሑፍ ተረኺብካ ንዓኻ ሓደ ወድዓዊ ኮነልካ ርጉፅነቱ እውን ሙሉእ የተኣማምነካ ማለት እዩ እዚ ብሓበሬታ ካብ ሰብ ትረኽቦ እንተዳ ኮይኑ ግን ካብ ክልተ ሰለስተ ሰባት ክሳብ ትረኽቦ ከም ዶኩሜንት ዳ ትሕዞ እምበር እምዚ እዩ ወይ እዚ እዩ ኢልካ ታሪኹ ሙሉእ ክትዛረበሉ ኣይትኽእልን ኢኻ ግን ከም ሰነድ ነቲ ዶኩሜንት ሒዝካ ትፀንሕ ኣብ ርእስኻ ክሳብ ኣቐሚጥካ ዘለኻ ድማ ንብቁዕነቱ መረጋገፂ ድኾንካ ብዙሕ መስራሕ ተሕልፍ ማለት እዩ ኣብ ዝኾነ ስራሕ ምንጪ ኣገዳሲ እዩ ቀጻልነት ሓደ ስራሕ ክወሓስ እንተዳ ኮይኑ እውን
ውሕስ ምንጪ የድልዮ ውሕስ ምንጪ እንተ ደኣ ዘይረኺቡ ግን ቀጻልነቱ ኣብ ምልክት ሕቶ ይዝኣቱ ስለዚ ዝኾነ ስራሕ ንቐጻልነቱ መጋቢ ምንጪ የድልዮ እቲ ምንጪ ቀጻልን ዘየቋርጽን እንተ ደኣ ኮይኑ ኸዓ እቲ ስራሕ ዘተኣማምን ይኸውን ካብዚ ሓሊፉ እቲ እትጥቀመሉ ምንጪ እሙንን ሓቀኛን ምስ ዝኸውን ከኣ ስራሕካ ዝያዳ ሓይሊ ክፈጥር ይኽእል ሕጂ ምንጭ ናይ ሰነደይ እዚ እዩ ኢለ ብጭቡጥ ክዛረበሉ ዳርጋ ኣይክእልን ይኽበካ ክእል ምክንያቱ ኣብ መዓልታዊ ህይወትና ዝፀንሓካ ንእግረ መንገድኻ እንዳኸድካ ኣብ ገለ ናይ ቀደም ገዛውቲ ኣብ ተኣትወሉ ግዜ ኣብ መንደቕ ዝፀንሓካ ገለ ኣብ ሞባይላት ናይ ሰብ ኣብ ላፕቶፕ ዝፀንሓካ ገለ ዓበይቲ ሰባት ብዝኾነ ዕላል መደባት ክሰርሓሎም ኢልካ ከይድካ ክትዕልሎም ከለኻ ኣብኡ ትረኽቦ መሳእል ኣሎ እዚ ንእግረ መንገድኻ እንዳኣከብክ ዝኸድኩ እምበር ከምዚ ብጥርሙፍ ከምዚ ፀኒሐኒ ወይ ካብ ከምዚ ምንጭ ረኺበዮ ድብለ ይብለኒ ግን ከም ወከሲ ብዙሕ ናይ ቀደም መፅሓፍቲ ኣለው ኣብ ተፈላለየ ገዛውቲ ፋሕ ዝበለ ሰነዳት ኣለና ዳርጋ ኩሉ ህዝቢ ኤርትራ ኣብ ግዜ ጣልያን ገለ ቁንጫል ታሪክ ኣለዎ እዩ ኣብ ሓጎኹ ክኸውን ይኽእል ካብ ኣቦ ክኸውን ይኽእል ኣብ ዝኾነ ገዛት ሓድግስ ኣለዎ እዩ እዚ ነዚ ሓድግስ ኸ ንእግረ መንገድኻ እንዳልዓልካዮ እንተ ደኣ ኸድካ ኣብ ተወሰነ ግዜ ሓደ ሙሉእ ስእሊ ክህበካ ክእል ማለት እዩ ኣብ እንስንደሉ ግዜ ተረኽበ ኢልና ዘዝረኸብናዮ ኣይኮንና ንስንድ ብዝተፈላለየ ምኽንያት እውን ሰነድ ካብ ሰነድ ክንፈሊ ንርአ ንኸውን እቲ ምኽንያት ድማ ኩሎም ሰነዳት ብማዕረ ንኹሉና ስለ ዘየገድሱና እዩ በዚ ይኹን በቲ ግን ኣብ ኣተሓሕዝኦም መታን ክጠቕመና ገለ መፍለዪ ክህሉ ግድን እዩ ካብዚ ሓቂ እዚ ብምብጋስ ከዓ መንእሰይ ሓልኸ ዝስነድን ዘይስነድን ስእልታት ብኸመይ ይፈልዮ ይኸውን ሰነድ ክንብል ከለና ከምታ መጀመርያ ክንመጠነና ሓደ ናይ ሕሉፍ ታሪክ መውከስ ዝኸውን ነገር ማለት እዩ ስለዚ ስነድን ናይ ስነድን ኢልካ ትሰግሮ ነገር የለን ካብኡ ናብኡ ሕጂስኻ ንዝኾነ ዝረኸብካ ትጥርንፍ ማለት ዶ ይኮነ ኣነ ኣተኪረ ዝስንዶ ከም ዝበልኩ ኣብ ታሪክ ኣብ ምስሊ ናይ ከተማ ኣስመራ ካብ 1909 ክሳብ ምውፃእ ናይ ጣልያን ወይ መጀመርያ ናይ እንግሊዝ ክሳብ ኣብኡ ዝያዳ ኣተኪረ ዝልዕል ከም ሰነድካ ነዚ ክሳብ ዝኾነኻ ሰጊረዮ ኣይከይድን ካልኡ ናይ ስነድን ማለት ግን ኣይኮነን ግን ምናልባት ንዕኡ ኣተክሮ ዝህብ ሰብ ወይ በቲ ዓውደት ዝግደስ ሰብ ምናልባት ክስንዶ ይኽእል ይኸውን ኣነ ከባቢ ግን ስነድን ናይ ስነድን ደስ ዝፈልዮ ወይ ዝመቃቕሎ ስእሊ የብለይ ጥራይ ኣብቲ ባህሊ ኣብቲ መንነት ኣብኡ ዘተኮረ ክሳብ ዝኾነ ከም ቅርሲ ክኸውን ስለሓስቦ ኣብ ኣርት ደይኮ ዝኣተወ ህንፃታት ክኸውን ይኽእል ኣብኡ ኣተኪረ ዝረኽቦ ስእሊ ብዝያዳ ዝስንድ ማለት እዩ ሕጂ ካብ መጀመርያ ምእታው ጣልያን ብባፅዕ እንጅምር ኣብ ባፅዕ መጀመርያ ምስ ኣተው ዝሃነፅዎ ትሕተ ቅርፂ ምድሪ ባቡር ክኸውን ይኽእል ባንክታት ክኸውን ይኽእል ህንፃታት ክኸውን ይኽእል ካብኡ ኣስመራ ከም ርእሰ ከተማ ክድኩንዋ እንከለዉ ትሕተ ቅርፂ ናይ ኣስመራ ፅርግያታት ናይ ኣስመራ ዓበይቲ ህንፃታት ናይ ኣስመራ ሲኔማታት ኣሎ መፃወቲ ሜዳታት ኣሎ ብዙሕ ቤት ትምህርታት ሕክምናታት ኣብቲ ግዜትስ ከተማ ኣስመራ ከም ኣስመራ ክድኩንዋ እንከለዉ ወይ ዝሓልፈዎ ዝነበሩ መስራሓት ስንድ ሕጂ ከም ኣብነት ተወሲድና ካቴድራል ካብ መጀመርያ መሰረተኣ ክስራሕ ከላ መሰረት ግበራ እንከሎ እቲ ህንፃ ወዲኡ ደወል ክስቀላ እንከሎ ገለ ነበረ ስእልታት ሕጂ ብጥርኑ ሕጂ ሓደ ሙሉእ ስቶሪ ይህበካ ማለት እዩ ከምኡ ንባዕሉ ፅርግያታት ኣስመራ ክስራሕ ከሎ እቲ ጎደናታት ኣይመስል ነይሩ ፅርግያታት ክቅደድ ከሎ ዓብዪ ኣንፈት ነይሩ እዚታት ሕጂ ሙሉእ ንፅባቐ ኣስመራ ይውክል ኢለ ረብሎ ኣሰኣል ካብ ከባቢ 1880 ክሳብ ምውፃእ ናይ ጣልያን ኣርባዕታት ማለት ኣስመራ ክሳብ 41 ብኻልኣይ ኩናት ዓለም ጠጠው ትብል ክሳብ ሽዑ ኣዝዩ ውዕውዕ ስምዒት ናይ ህንፃ እዩ ነይሩ ብዙሕ ስራሓት ናይ ኢንጂነሪንግ ነይሩ ብዙሕ ስራሓት ናይ ኣርት ነይሩ ወላ በቲ ዝነበረ ፖሊሲ ንኤርትራስ ከም ሕሳስ ሮማ ክገብርዋ ፕሮጀኒታ ኢታልያ ተባሂላ ትፍለጥ ስለ ዝነበረ ብከምኡ እውን ከፍልጥዋ ይደልዩ ስለ ዝነበሩ
ብዙሕ ኢንቨስትመንት እዮም ገይሮም ብዙሕ ህንፃታት እዩ ተገይሩ ዝኾነ ቅዲ ኣምፂኡ ክሰርሕ እየ ንዝብል ነበረ ኢንጂነሩ ዝኾነ መሰናክሊ ግበሮ ይነበረ መሽ ሓገዛ ትግበሮ ነይሩ ስለዚ እዚ ብድምር ክንሪኦም ከለና ኣብ ፅባቐ ናይ ኣስመራ ዓብ ዝተዋፅኦ እዩ ገይሩ ኣብ ኣስመራ ኣብ ፀቢብ ትርቢዒት ናይ ከባቢ ኣዝዩ ብዙሕ ናይ ኣርት ዴኮ ህንፃታት ንርኢ ነዚ ምርኣይ ድማ ነዚ ፅባቐ እዚ ንህዝቢ ኣጉሊሕ ንምርኣይ ወይ ነዚ ዝመፅእ ወለዶ ፅባቐኡ ንኸሰብህለሉ ዝሰርሕ ማለት እዩ ስራሕ ዝህበና ረብሓ ብቐሊሉ ዝግመት ኣይኮነን ብገንዘቡን ኣይልክዕን ምኽንያቱ ሕልምና ድሌትና ወይ እውን ዕግበትና ብገንዘብ ክልካዕ ስለ ዘይክእል ካብዚ ሓሊፉ እውን ምስ ህይወትና ዝፈጥሮ ፍቕሪ ምትእስሳርን ቀሊል ኣይኮነን ስለዚ ድማ ሓደ ስራሕ ዝህበካ ጥቕሚ ክዕቀን ዘይክእል أنا نعي أقوبنات اللي مجمرة هذا من الناس زي فلت سبب ترى أخويني ودماني انتهي تاريخ ودي فلت سبب ترى أخويني طبعا نوقف لبغانا في حكاية زيئة ولا لنا غيريلا ما تصوتنا كاروت مني خاطخون موارا زينا كاروت هاي خاطخون وموارا زينا كاروت حيل تاتي خاطخون الزغ صار دخونا خانة زنبرك عجدين بريك ونا نسند لنا نتي بحقوتاتنا دي بسلسة بربعت ولدو زنبر مثلنا إيرترا كتبانا إيرترا درجة من نابرونا إيرترا معبالنا يتختما نزي ترى سنيدة أنا كم حالي ملوء سكوين اللقمات في البين في حدمة زخوانك ما تسألني دخل وككشامش دخل أفريقيا خمسين دي خمسة بالمنارات بتساعدهم مثلا خليه وكان أفريقيا أو نبعلو تخلوا الدرات هلو إذا أبكم زخمات نفسها عجيبة نهزبخا دخول رعمن نتقدف على خامات ولا نصبح نكون زي ما تقول دون حدا زي حفر له تاريخ كب تاريخ بورد رايد خو حدا سئله ومجلس حيسكا شبوط تقوله معناته بزرب اخ نزارب كلنا اذا خمزي يكتب لنا كله خطا امانته وين خد قصو بزح تحلق تخليها سئل انت خوينا حنت سئلي كاب شي حكالات تمرط مالتي سئلان ولا تصل هنا كبر ديت نايسن نتسئل ريو نت تاريخ نخرب دوري نت درجه دي نت صباغه دي نقول المستمغار نختعمل ايه انا خاطر جمرا نعقبته دحرا دما دلدل نخون حد نخقدف نت مصاولو دي كومود سنت سند اما علتاو هيوتنا اقداس سلا زخونه نفس وكف سب اما علتاو هيوتو زغاطمو اقدس ፍጻሜታት ክስንዶም ኣለዎ እዚ ግን ክስነድ ኣለዎ ስለስተባሃለ ጥራይ ዘዝረኽብናዮ ምስናት ዘይኮነ ናይቲ ትስንዶ ነገራት ዘለዎ ኣገዳስነትን ረብሓን መዚንካዩ ክኸውን ዘለዎ ግንከ ሓደ ሰብ ብኸመይ ሰናዳይ ክኸውን ይኽእል ሰናዳይ ንኽትከውን ብዙሕ ዝሓቶ ሪኳየርመንትስ የለን ሰናዳይ ንኽትከውን እስኻት ከድሌት ጥራዩ مجمرة تبغى صوت وصل لك أبرز خان تقميت كي خان حلف كأتخدلو دار أخان دار على كاتخيرها كم زي أبتو سنة جزس أنا خب عبيت درسنا هاجرنا دايني رأبي أرتراس كاب عن كيف خاص تاريخ دار خب كا خات حلف وكاب خلق تركب سي تاريخ تركب يقلل له أمسي وانيرو ما عن توي هوتنا أكابينا لسند النجار نركبينا ምናልባት አገዳስነቱ ክራአይ ካን እዩ ትፍልልይ ስለዚህ ድሌት እንተወለድ ማ አገዳስነቱ ክራአይ ካ ስለዝኾነ ኣብ ከባቢ ኻስ ተፈላለየ ክስነድ ድኽእል ነገራት ክትረክብ ኢኻ ስለዚህ ኣነታ ቀዳሜትን ቀንድ ነገር ዘሎ ትድሌት ጥራይ ድሌት ዕላማ ይምስናድ እንተራ ተረዲእካ ንኽስንድሲ ውጥረካ ዝኽእል ነገርስ የለን ሓስብ ኣነ ኣብ ዝኾነ ስራሕ ብትብዕ እንተሎ እቲ ስራሕ ንኸዓቢ ሓጋዚ ተራ ክህልዎ ይኽእል እዩ ኩሉ ካብ ሰብ ዝመጽእ ርእይቶታትን ነቐፌታታትን ሓደ ስለ ዘይኮነ ግን ኣብ ምፍላዩ ቀሊል ዘይኮነ ስራሕ እዩ ዝሓትት ገለ ርእይቶታትን ነቐፌታትን ኣብ ስራሕ ሓገዝቲ ክኾኑ እንከለዉ በንጻሩ ገሊኦም ግን ሓገዝቲ ዘይክኾኑ ይኽእሉ እዮም ብሓፈሻ ግን ግብረ መልሲ ኣገዳሲ ስለ ዝኾነ ኩሉ ከከማመጻጽኡ ኣገዳስነቱ መዚንካ ኣብ ግብሪ ምውዓሉ ሓጋዝ እዩ
سحاب لهم يحجي بزح تبهل يكون عنج رديت ناي سف على لندي قال سبع جيت تقوم تخلص طبعا كاي حاسو كاي بلاك هنا نقلم اسالك تاكد موبايل كاتمولو تاخونا كاي قال دبل الله درجات زباز حساب قل نتتصباقه تسنيدو خرخبون كله يسمع قري حجي ولا قال اب دليلو كابي زلو سبع حجي كم هو كسون تقوم لي اتا كم جاست تسلم مش نيراتك اب كم زكورينا تخاتعنا بغدايس خوخنا مصاينا لنا يلهم كم هو كسخ تقوم لك اخترن كلها ولا نعها حجي عب مورالي وين نقرا من قدوم بزخونه بزحلفو قال رخبومو وهذا زين رخيبني رزق كنت قد سكات خونه يست خونه كايله سامصيلك حجي حد حموش 10 تسل خبكن كله كذا 10 تسل بزح نغير يخاطر تركب تخيل بزح تفلالي تاريخ منጭ خونه كاخيلي مبقس خونه كاخيلي ايش خا مصنعت غيرك خمي غيرك تهبت مخا حدا منطف خونه كامالتي ወይ መንጠር ባይታ ተረክብ ኣብ መወዳእታ እምበር መንእሰይ ሓሊ ካብቶም ሞክሩ ተበጊሱ ኣገዳስነትን ጥቕምን ሰነድ ብምዝኻር ሰነቲ ክንከውን ከዓ ተላቢዩ ዘረቦ ዛዚሙ أنا كله دلهجة مزغن زارو ولتنا إحنا إذا سائل زي أم بوزع جزاوتي تزرقش خاطر خوا بوزع جزاوت فاحيل خاطر خوا نرجع بجوبو زعك أكون بوزع معناته مستمن واحد زين بحقه خانة برا كاب حدا بوتنا بحدا بوتها تقعزون كله خا أقداسنته مثل ده رأيك صور كتسندو تبلو إخا نجي هزبس قرب أفلتو أب سند ويتقمي ناي سند فليتوس أبي أبي وخسائر يتابع له زبل ما صابته سنة خبابي حلفوا اللوسي مسكال دوكمنتات بيلو تبالاشيو ما يأتيو ولا نختري أول نتصور نزي ولس أسأل تركبها إذا سأل إذا من البات أتزوجوا بوتا أنت بتريحه وتزوجوا أبي تزوجوا أسب أنت أتيو عبي أجد أسنة كم زلوا تريخا أجد من حجانة سند كله خصي سنيدا يقمت راينيرا أبتوصلنا جزء مسنا ترى أخليك هناك تحلل فالو سلزبال كان جاب فيسبوك حنت ويب سايت كفيته أو يورد عنده جاو حسابات كاتل وبزح سبريته هبكا كمان خبيت تطبخها يوم سبعة بديت تطبخها يوم أسائل زي أسب جزانا نيرا زي أسمنا الوقت تقامك هتخونه ويتسأل يورد وامو ذا سأل سنتايا ويقول فولتو تلك بزعبة يلو سافيجك مسأكايا يجي قربت إنه أحدنا سبب سندان أبطل من سندان نعبي أنت ده خيدو كسب كندي ورك إنه يحف كم دل الناس كردنا مخالة بلنا ما حزب الناس أفلت أب سندا ويتقوم سندا فليتوس نتي أب إيدو زلوا مسائل ديو نبرتات ديو أمي عقب بعتو كسرح كلا أبو فوتو مالتي